داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبصوم زي كقرب مكتالكم نعدم وتهدراوي الوان نيجر أم عرب أفريقيا وطرفت إيرو بعسران شدشان حملة زحلف ورحي بريزيدنت نيجر محمد بازوم بحلوتو أب تحت قيداتيو سعيبو أزاز حلوة بريزيدنت جنرال عبد الرحمن تيتشيني بريزيدنت كابسلت أنو 5 علي بمقلات نجزا رأسو مرحو تهدراوي جونتا بمشام أبسلت أن دايبو بحيلي علوة منقست بمقبار أبسلت أن زدايبو تهدراوي مريحنت قوام بموزاف نيجر مسقرا بتهاجرات زرخبا دوبات عاتيو كل آيرا زخونت نفاريد كيت حالفو أكيدو ساعات اتقوتو دما أويجو ودب قطباوي محبر السب معراب أفريقيا إيكواس نت علوة بمخنان قبل إلي نيجر إقادا اتقادا معت أودوبات مقاد برراتات قطباوي إقادان متحلاف غنزبن مدسكال رأسمالن كالان يركبهم إيكواس إقاداخا مقبر حالفو بديمقراسيا وأقباب تماريت أخنسو بحيلي كابسلت أنستقالي بريزيدنت نيجر محمد نابوتو كملس سراويتنا معسكراتو قاتو تصويعو إيكواس بتوسخي إذا كساب شدشن حسك تكبر انت زيلا سراويت بملؤو نتوت هادراو مرحين الجونتا كابسلت أنك آليو خمسخونا أتأنكيغو انتغو نتوت هادراو مرحين نتسخونا دقاوت هادراو متأتاو كم مرار لعلاويت هاجر كمزغوط صار بمقلات ورار هاجر نمكل خالق ساب موداتا كمكت مخانو أتأنكيغو أقدمهم أب مالي بوركينا فاسون جينن علوا منقست بمقبار أبسلت أنزلو وتهدران مرحت بوغنم إيكواس نشجر نيجر بوتهدرا وحيلك فتحون توسينو قبل اليوم كينات كمستأوى جيروم كمزوصدو بوغنم أبغون حدش وتهدرا ومرحنة نيجر دون مبال نيجر يكون هاجراتهم كلاخلو خمزغانو حبيروم إيكواس نحدش وتهدرا ومرحنة نيجر زهبو نايقدب كزي بسنبت شدشان حساب كعيو كاتيلو انتا يقبر دما أمزر رابالو إيكواس أبزي حج أوان بابون برنت نيجرايز مرح زلو سراويت نيجريا دما نام نيجر نمأتاو مدلوات كقبر تأزاز كوابن كله كالوت أبالات هاجراتون وتهدرات كواتس آخم زغنا تقليتو إيكواس 15 أبالات هاجرات اللوو نساتن دما نيجريا ايفوري كوست توغو غانا بنين بوركينا فاسو نيجر سراليون سنغال مالي لايبريا غيني بيساو غامبيان كيب فردنين أبزوهم عرب أفريقيا بتدقاقامو تهدراو علوا منقستخ كايد تانيحو أقدمو أمالي بوركينا فاسو جينن وتهدراو علوا منقست بمكيادو إذن هاجرات كاب أبالنت إيكواس تونزيفن قبل عليين إقادات جيرون تانيحون اللون انتخونا قبل العلواس تخيدلن هاجرات إقادا بمقبار تراي منقستنا بديمقراسيا وأقباب زتمرس وصبات كم زملس هايقبران بأنت أرو إقاداس تقبرو لمو تهدران مرحتي إجواي بولومن إقادا تراي مقبار وتسيتاو بزي مخانين بقر حجي إيكواس قبل على نيجر وتهدراو متأتاو كقبر مخانو زت انكغزلو إذن تتكبرو وتهدراوين مرحتي مالن بوركينا فاسون إدومات أميروم كم زيريو يقلصو بمهلاوم جن نهلاو النت إيكواس يخون نتسأتام عرب أفريقيا أب حد قايتو يركب حلقة وتهدراو ستاف إيكواس جنرال كريستوفر موسى نابني جرو تهدراو سرحيت بمقبار نو تهدراوين جونتا مقلاي هاجرات معرب أفريقيا نديمقراسي زلون مرقتي نمنت برأن بديمقراسيا ومنقد استمرتو منقستات بزي قواما وأقباب كابسلتان بحيلخ الليو تتصور نت كم زيلا نمر عين تسأتا نمسفانا يكبل قليتو إيكواس أبقل التشحن 10 شوعاتن أب غامبيا وتهدراو متأتاو غيرو نيرو أب تشعوان بريزيدنت غامبيا يحيى جامع أب بريزيدنتاو من رجعة سعيرو كنسو كابسلتان مراد بمقبايو بو تهدراو حيلي إيكواس تعاليو أب غامبيا استقبرو تهدراو متأتاو بزح بدهوتا تايقات أمون مخنياتو غامبيا نيشتو هاقراب العلم مخانا بمولو بسنغال استخبت بمخانا أب نيجر تهدراو متأتاو مقبارقن بقليلو خكمت زيكا الحدقا كهلو يخقليو مخنياتو نيجر درو علوا تغيرون لم بزلو مالن بوركينا فاسون بدوبت الرخبيا
ክልቴን ሃገራት ኣብ ጎናዶ ክብላ ምዃነን ብምግላጽ ድማ ንዞባ ምዕራብ ኣፍሪቃ ኣብ ዞባዊ ኩናት ክመርሖ ይኽእል እዩ። ኩናት ተላዒሉ ዘይምርጋእ እንተሰፊኑ ኣብ ምዕራብ ኣፍሪቃ ፈኸም ዝብሉ ዘለዉ ጉጅለታት ግብረ ሽበራ ቦኮ ሓራምን ኣልዋዒዳን ስርሒታቶም ንኽፍጽሙ ምቹእ ባይታ ክፈጥረሎም ይኽእል እዩ። ኒጀር ኣብ 1960 ካብ መግዛእቲ ፈረንሳ ሓራ ወፂኣ ናጽነታ ካብ ትእውጅ እዚ ሕጂ ተገይሩ ዘሎ ወተሃደራዊ ዕልዋ መንግስቲ ንሓሙሻይ ግዜ እዩ ዝካየድ ዘሎ። እዚ ዕልዋ ብዝበዝሕ ማሕበረሰብ ዓለም ክኹነን እንከሎ ወተሃደራዊ ዕሱብ ሩስያ ዋግነር ጥራዩ ደጊፍዎ ዘሎ። ኣብ ኒጀር እውን ዝተንጽባረቐ ስምዒታት ፈጢሩሎ። ገለ ሰባት ክቃውምዎ እንከለዉ ገለ ናይ ሩስያ ባንዴራ ዘውለብልቡን ጽልኢ ገዛኢት ዝነበረት ፈረንሳ ዘንጽባርቑን ድማ ደጊፎም ኣለዉ። ኣብ ኒጀር እቲ ዝሓፀረ ዕልዋ መንግስቲ ኣብ 2010 ክካየድ እንከሎ ድሒሩ እውን ፍሹል ዕልዋታት ተፈቲኑ ነይሩ። እቲ ሃገር ካብ ዕልዋ ናብ ዕልዋ ክትሰጋገር ድሕሪ ምጽናሕ ፕሬዚደንት መሐመድ ባዙም ንመጀመርታ ግዜ ብዲሞክራሲያዊ ኣገባብ ተመሪጹ ኣብ ስልጣን ዝደየበ ኮይኑ ጸኒሑ። ኣብ ኒጀር መነባብሮ እናኸበረ ብልሽውና እናሰዓረረ ክኸይድ ጸኒሑ። ዕልዋ ክገበር ዝደፋፍአ እውን ንሱ ክኸውን ከም ዝኽእል ይግለጽ። እቲ ሃገር ኣብ ዝርዝር ውድብ ሕቡራት ሃገራት ምዕባለ ደቂ ሰባት ኩሉ ግዜ ኣብ ታሕቲ ምስ ተሰርዐት እያ። ኒጀር ብማዕድናት ሃብታም ክትከውን እንከላ ብፍላይ ዩራኒየም ኣብ ምፍራይ ትፍለጥ። ዩራኒየም ንኒኩለራዊ ቦምብ ንምስራሕን ካልእን ጠቀም ብምዃኑ ካብ ፈረንሳ ክሳብ ሕቡራት መንግስታት ኣሜሪካ ኣብቲ ሃገር ዝያዳ ክግደሳ ኣገዲድዎን እዩ። ብፍላይ ፈረንሳ በብስሒ ማዕድን ካብ ኒጀር ክትወስድ እንከላ ናይ ዝወሰደቶ ማዕድን ዝግባእ ክፍሊት ከም ዘይትኸፍል እያ ትኽሰስ። ካብ ማዕድን ዝተረኽበ ገንዘብ እውን ንመነባብሮ ህዝቢ ከም መሓይሽ ኣብ ርእሲ ዘይምኽኣሉ እቲ ሃገር ምስ ሃብታ ተጸባይት ረድኤት ክትከውን ተረኣያ። ካብ ኒጀር ተጓሕጒሑ ዝወፅእ ማዕድናት ኣብ ኢድ ምዕራባውያን ካብ ምኻድ ሓሊፉ ኣምሳይኡ ዝርከቦ ቆራቦ ክፍሊት ብብልሽውና ክጠፋፋእ ጸኒሑ። ህዝቢ ካብ ውፅኢት ሃብታም መሬቱ ዝኾነ ረብሓ ይረኸበን። ከምቲ ዝድለ ትሕተ ቅርጺ ኣብያተ ትምህርትን ሆስፒታላትን ክህነጻ ኣይትኻለን። ብመንጽሩ ኣብቲ ሃገር መሃይምነት ዘየጥፉ ይበጽሑ። እቲ ሃገር ብመጥቃዕትታት ግብረ ሽበራውን ክትሳቐ ጸኒሓያ። ነዚ ንምምካት ሰራዊት ብሕቡራት መንግስታት ኣሜሪካ ፈረንሳን ቱርኩን ክዕሎሙ እንከለዉ እተን ሃገራት ኣብ ኒጀር ወተሃደራዊ መዓስከር ከፊተን ይርከባ። ኣብ ማሊ፣ ጊኒ፣ ቡርኪና ፋሶ ዕልዋ ተገይሩ ሕጂ ድማ ኣብ ኒጀር ምድጋሙ ኣብ ምዕራብ ኣፍሪቃ ሰንሰለታዊ ዕልዋታት ተኻይዱ እተን ሃገራት ድማ ብዶባት ዝረኸባ ምዃንን ዲሞክራሲ ኣብ ሓደጋ ኣትዩሎ። ኣብ መወዳእታ ወርሒ ናይ 2022 ማለት ብ24 ጥሪ ኣብ ቡርኪና ፋሶ ወተሃደራዊ ዕልዋ መንግስቲ ተኻይዱ ነይሩ። እቲ ዕልዋ መንግስቲ ዝተኻየደሉ ምኽንያት ክግለጽ እንከሎ መንግስቲ ንእስላማውያን ዕጡቓት ጅሃድ ከምቲ ዝድለ ኣይመከቶምን ዝብል ነይሩ። ፕሬዚደንት ሮች ካቦነ ካብ ስልጣን ተዓልዩ ካፒተል ፖል ሄንሪ ዳሚባ ነቲ ሃገር ብግዝያውነት ክመርሓ ጸኒሑ። ቀጺሉ ድሕሪ 8 ወርሒ ብ30 መስከረም ኣብ ልዕሊ እቲ ኣቐዲሙ ዕልዋ ዘካየደ ካልእ ዕልዋ ተኻይዱ። ወዲ 37 ዓመት ካፒተን ኢብራሂም ትራወረ ኣብ ስልጣን ደይቡ። ዕልዋ ዝተኻየደሉ ምኽንያት ክግለጽ እንከሎ ከምቲ ኣቐዲሙ ዝተውሃበ ምኽንያት ሕጂ እውን ኣብ ስልጣን ዝነበረ ግዝያዊ መንግስቲ ንእስላማውያን ዕጡቓት ክብድሆም ኣይተኻእለን ዝብል እዩ። እዚ ምኽንያት እዚ ኣብ ማሊ እውን ከም ምኽንያት ቀሪቡ። እዞም ከም ምኽንያት ዝቐርቡ ዘለዉ እስላማውያን ዕጡቓት ን40 ሚእታዊት መሬት ቡርኪና ፋሶ ተቖጻጺሮም ከም ዘለዉ እዩ ዝግለጽ። ኣብዚ ጉዳይ ንብዙሓት ዝለዓል ሕቶ እዞም ዕጡቓት ካበይ መጺኦም? ቡርኪና ፋሶ፣ ማሊ፣ ጊኒ ይኹን ኒጀር ኣብ ተዛማዲ ዝተረጋግአ ኩነታት ዶ ኣይጸንሓን ዝብል እዩ። ኣብ ቡርኪና ፋሶ ይኹን ጎራብቲ ሃገራት ምዕራብ ኣፍሪቃ ዘሎ ዘይምርግአን ናይ ዕጡቓት መጥቃዕትታትን ግጭትን ቅድሚ 11 ዓመት ኣብ ሊብያ ዝተጀመረ እዩ። እንሆ ድማ ሕጂ መሓውራቱ ናብ ሓያሎ ሃገራት ብምዝርጋሕ ቅልውላዋት ፈጢሩ ይርከብ። ካብቶም ፋሕ ዝበሉ ዕጡቓት ናብ ሃገራት ማሊ፣ ኒጀር፣ ቡርኪና ፋሶን ካልኦት ሃገራትን ብምኻድ ዝበዝሑ ኣብ እስላማዊ ጅሃዳዊ ዕላማታት ብምውፋር ንጸጥታተን ሃገራት ክፈታተኑ ጸኒሖምን ኣለውን። ኣብ ቡርኪና ፋሶ ምስ ጉጅለታት ዳዕሽን ኣልቃዒዳን ርክብ ከም ዘለዎም ዝገልጹ ብፍላይ ኣብ ሰሜናዊ ክፋል እቲ ሃገር ብግብረ ሽበራዊ መጥቃዕትታት ከካይዱ ጸኒሖምን የካይዱ ኣለውን።
بسنك زمت قعدتات 10 تمايت سلاموين سبات كقتلون كلو لعل 1.5 مليون دما كبيت نبرتهم تمزابيلهم جبر شبراوين عطوقات زبزح كفال سمين بوركينا فاسو زيغاتات كم لبوم زينقساقسلو ناي رعد بوتا قيرومو መንግስቲ ተሃገር ነቶም ዕጡቃት ከም ትዝድለ ክምክቶም ብዘይምኽኣሉ ሓያሎ ወገናት ብፍላይ ድማ ሰራዊት ተሃገር ተቃውሞ ክገልጽ ጸኒሑ መንግስቲ ቡርኪና ፋሶ ግብረ ሽበራውያን ናይ ምምካት ስራሕ ንሰራዊት እኳ እንተሃቦ ሰራዊት ግን እኹል ኣጽዋር ወተሃደራዊ መሳርሒታትን ሎጂስቲክን ከም ዘይብሉ ክገልጽን መንግስቲ ንጉዳይ ግብረ ሽበራውያን ብዕቱብ ከም ዘይሓዞንዮም ብተደጋጋሚ ክሕብሩ ጸኒሖም ኣብ ዝሓለፋ 2 ዓመታት ኣብ ሱዳንን ጫድን ውን ሰራዊታ መንግስቲ ኢዱ ብምትእታው ዕልዋ መንግስቲ ካይድዩ ኣብ ማሊ ኣብ ውሽጢ ዓመት 2 ግዜ ተኻይዱ ኣብ ኒጀር ውን ፈሺሉ ድኣምበር ዕልዋ መንግስቲ ተፈቲኑ ነይሩ ኣብ ኣፍሪቃ ኣስታት 200 ዝተዓወተን ዝፈሸለን ዕልዋ መንግስታት ተኻይዱሎ ዝበስሐ ዕልዋታት መንግስቲ ዝበስሐ ሃገራት ናጽነተን ኣብ ዝወሰዳሉ ግዜ ኣብ መወዳእታ 1950ታትን 60ታትን ይተኻይዱ ኣብ ኣፍሪቃ ካብ 1960 ክሳብ 2000 ብገምጋም ዓመታዊ 4 ዕልዋ መንግስቲ ተኻይዱ እዚ ቁጽሪ እዚ ድሕሪ 2000 እናጎደለ ክመጽእን ብገምጋም ናብ ሓደ ዕልዋ ኣብ ዓመት ወሪዱ እኳ እንተጸንሐ 2021 ግን ዳግማይ ኣበራቢራቶያ ወተሃደራዊ ዕልዋ መንግስቲ ኣብ ዝካየደሉ እዋን እቶም ንዕልዋ ዝመርሑ ኣብ 1960ታት ይኹን ኣብ ዝሕጂ እዋን ዕልዋ ዘካየድሉ ምኽንያት ገልጹን ከለው ሓደ ዓይነት ምኽንያት ኮይኑ ይዝቕጽል ዘሎ እተን ዝወሃባ ምኽንያታት ብልሽውና ድኹም ምሕደራን ድኽነትን ዝብላየን ብልሽውና ድኹም ምሕደራን ድኽነትን ኣፍሪቃ ኣብ 1960ታት ነይሩ ኣብዚ ሕጂ እዋን ድማ ኣሎ ዕልዋ ንምክያድ ድማ ከም ምኽንያት ይቐርብ ኣሎ ዝበዝሕ እዋን ኣብ ሓንቲ ኣፍሪቃዊት ሃገር ሓደ ግዜ ወተሃደራዊ ዕልዋ መንግስቲ እንተተኻይዱ ዳግማይ ደጋጊሙ ዕልዋ ክካየድ ንቡር ተርእዩ እዚ ድማ እቲ መጀመርታ ናይ ዕልዋ ምክያድ ዝኸውን ምኽንያታት ኣብ ዝቕጽል ምሕደራውን ስለዘይዕረ ከም ዝኾነ ይግለጽ ኣብ ኣፍሪቃ ተዝበስሐ ግዜ ወተሃደራዊ ዕልዋ መንግስቲ ዝተኻየደላ ሃገር ሱዳን ክትከውን እንከላ 16 ፈተነታት ተኻይዱ እቲ 6 ካብኡ ዕወት ነይሩ ቡሩንዲ 11 ግዜ ጋናን ሰራሊዮንን ነፍሲ ወከፈን 10 ግዜ ኮሞሮስ 9 ግዜ ጊኒቢሳው ማሊ ናይጀርያ 8 ግዜ ኒጀርን ጫድን 7 ግዜ ፈተነታት ዕልዋ ተኻይዱለን ገለ ተዓዊቱ ገለ ድማ ፈሺሉ ኣብዚ ሕጂ ዝካየድ ዘሎ ዕልዋታት ሩስያዊ ጉጅለ ዋግነር ኢድ ከም ዘሎ ይዝንገር ሃገራት ማእከላይ ኣፍሪቃ ይኹና ምዕራብ ኣፍሪቃ ካብ ምዕራባዊ ዓለም ናብ ሩስያ ገጸን ኣብ ዝጠወያሉ ዘለዋ እዋን ሩስያ ናብ ኣፍሪቃ ንምእታው መንገዲ ረኺባ ብፍላይ ፈረንሳ ዝዛረባ ሃገራት ኣፍሪቃ ምስ ገዛኢተን ዝነበረት ፍራንስ በብሓደ ክባትኻ ጸኒሐን ዝወሃብ ምኽኒት ፈረንሳ ጸጥታ ብምዝራግ ማዕድናት ትጉሕ ክሓላ ዝብል እዩ ወላ እኳ ሩስያ ቻይና ይኹን ካልኦት ናብ ኣፍሪቃ ዝመጻ ሃገራት ጥቕመን ኣቐዲመን ዝሰርሓ ይኹና ኣብ ልዕሊ ፈረንሳ ዘሎ ኣረኣእያ ናብ ጽልኢ ዝመርሕ ኮይኑ ይርከብ ሩስያ ብመንገዲ ኣብ ኣፍሪቃ ዘለው ሩስያውያን ዕሱባት ብኩባንያ ጸጥታ ዋግነር ግሩፕ ካብ ኣፍሪቃ ዝካየድ ዘሎ ወተሃደራዊ ዕልዋታት መንግስቲ ትኸስብ ከም ዘላ ማዕከን ዜና ቫይስ ኣብ ዝገበረቶ ሰነዳዊ መርመራ ኣቕሪባ ነይራ ኣብ ኣፍሪቃ ዝካየድ ዕልዋታት ዳርጋ ኩሉ ናይ ዋግነር ደገፍ ክረክብ ጸኒሑ ዕልዋ ዘካየዱ እውን ምስቲ ጉጅለ ርክባት ናብ ምክያድዮም ሰምርሑ ኮሞሮስ ፓስፖርት ናይ ምሻጥ ነውሪ ኣብ 2008 ናይ ወጻኢ ወፍሪ ንምትብባዕን ቁጠባ ሃገር ንምዕባይን ብዝብል ሓሳብ መንግስቲ ኮሞሮስ ፓስፖርትን ዜግነትን ናብ ሰብ ሃብቲ ክሸይጥ ሰብ ሃብቲ ድማ ኣምሳያኡ ኣብ ኮሞሮስ ወፍሪ ብምግባር ኣብ ምዕባይ ቁጠባታ ሃገር ተራ ክጻወቱ ዜግነት ብወፍሪ ዝብል መደብ ኣውፅዩ እቲ መደብ ብባይቶ ጸዲቑ ናብ ሃገራት ወሽመጥ ዓረብ ክወዓዋዕ ጀሚሩ ኣብ ውሽጢ 10 ዓመት ማለት ክሳብ 2018 ድማ ን52,000 ሰባት ፓስፖርት ተሸይጥሎም ናይ $260 ሚልዮን ኣታዊ ከም ዝተገብረ ተነጊሩ ድሒሩ ብዝተገብረ መርመራ እቲ ፓስፖርትን ዜግነትን ሸይጥካ ወፍሪ ናይ ምስሓብ ዝብል ዕላማ ካልእ ምስጢርን ብልሽውናን ከም ዝነበሮ ክቀላዕ ተኻኢሉ እቲ ብልሽውና ድማ ፕሬዚደንት ተሃገር ነበር ኣሕመድ ዓብደላ ሳምቢ ዝሓወሰ እዩ ነይሩ
ሓሳብ ዜግነት ብወፍሪ ፓስፖርት ንሰብ ጸጋኽ ሽየጥ ብዝብል እኳ እንተነበረ ኣብ ክንድኡ ግን ሃገር ዘይብሎም ተባሂሎም ኣብ ሃገራት ወሽመጥ ዓረብ ዝቕመጡ ሰባት እዩ ብብዝሒ ተሸይጡ ዝበዝሐ ሽያጥ ድማ ኣብ ኢድ ውልቀ ሰባትን ፕሬዚደንትን ኣትዩ እቲ ሓሳብ ኣብ 2006 ተበጊሱ መሐመድ ባሻር ኪዋን ዝተባህለ ሶርያዊ ፈረንሳዊ ነጋዳይ ንፕሬዚደንት ኣሕመድ ሳምብን ካልኦት ላዕለዎት ሓለፍቲ ኮሞሮስን እቲ ምክሪ ኣቕሪቡሎም ኣብ ኮሞሮስ ናይ ሚልዮናት ዶላራት ወፍሪ ክካየድ ምዃኑ ተመባፂዕሎም ንሳቶም ድማ ነቲ ሓሳብ ብምቕባል ናብ ባይቶም መሓላሊፎሞ ባይቶ ኮሞሮስ ኣብ መጀመርታ ነቲ ሓሳብ ነጺጎሞ እንተኾነ ድሒሩ ዝተገብረሎም ጎስጓሳትን ዝተዋህቦም መቕሽሽን ብዝበዝሐ ድምፂ ኣሕሊፎሞ ዜግነት ብወፍሪ ምስ ጸደቐ ፓስፖርት ናይ ምስራሕ መስርሕ ብሶርያዊ ቤልጂማዊ ነጋዳይ ንዝውነን ኣብ ቤልጅም ዝርከብ ሰቤክስ ዝበሃል ትካል ተዋሂቡ ካብ ዝቐጺሉ ኣብ መንጎቶም ክልተ ነጋዶን ፕሬዚደንት ዝርከቦም ናይ ኮሞሮስ ሰበስልጣንን ብዝተረፈ ምስጢር ፓስፖርታት ተሓቲሙ ክሽየጥ ጀሚሩ ናብ መን ይሽየጥ ከም ዘሎ ግን ንጹር ኣይነበረን ብዝተገብረ ምርምር ድማ ድሒሮም ኩሎም ገበነኛታት ኮይኖም ተረኺቦም ፕሬዚደንት ኣሕመድ ዓብደላ ሳምቢ ካብ 2006 ክሳብ 2011 እዩ ንኮሞሮስ መሪሕዋ ንሱ ኣብ ታሪክ ሃገር ኮሞሮስ ንመጀመርታ ግዜ ብሰላማዊ መንገዲ ስልጣን ዝተረከበ ኮይኑ ፕሬዚደንት ኮይኑ ኣብ ዝተመርጸሉ ኣብ ሃገሩ ንዝነበረ ብልሽውና ክቃለስን ንዜጋታት ናይ ስራሕ ዕድል ክፈጥርን ዝነበረ ጸገም ኣባይቲ ክፈትሕን ከም ዝኾነ ገሊጹ ነይሩ ኣብ ሱዳን ስዑድ ዓረብን ኢራንን ሃይማኖት ዘጽንዐ ኣሕመድ ዓብደላ ሳምቢ ወና ንዝተፈላለየ ፋብሪካታት እዩ ንሓሙሽተ ዓመት ፕሬዚደንት ኮይኑ ድሕሪ ምግልጋል ስልጣኑ ድሕሪ ምርካብ ኣብ ንግድን ሃይማኖትን ተጸሚዱ ናብርኡ ክካየድ ጀሚሩ እንተኾነ እቲ ፕሬዚደንት ነበር ኣብ 2018 ኣብ ልዕሊኡ ዝተመስረተ ክሲ ፕሬዚደንት ኣብ ዝነበርካሉ ኣብ ኢማራት ዓረብ ንዝነብሩ ቢዱና ዝተባህሉ ሃገር ዘይብሎም ኣህዛብ ናይ ኮሞሮስ ፓስፖርት ሸጥካ ተባሂሉ ብጥልመት ሃገር ተኸሲሱ ኣብ ትሕቲ ቀይዲ ኣትዩ ኣሕመድ ዓብደላ ሳምቢ ን4 ዓመት ኣብ ትሕቲ ቀይዲ ኣብ ዝጸንሓሉ ዝተኸሰሰሉ ገበን ኣብ ላዕለዋይ ቤት ፍርዲ ክረአ ድሕሪ ምጽናሕ ዓመብ ዝተገብረ ፍርዳዊ መስርሕ ኣብ ዝተዋህበ ፍርዲ ንሕልፈት ክእሰር ተፈሪዱ ብዝተገብረ ምርምር እቲ ፕሬዚደንት በሽር ኪዋን ብዝተባህለ ሶርያዊ ፈረንሳዊ ብምትሕብባር ምስ መንግስቲ ሕቡራት ኢማራት ዓረብ ተሰማሚዑ ንሓያሎ ሃገር ዘይብሎም ቢዱና ብዝብል ስም ዝጽውዑ ዜግነት ኮሞሮስ ብምሃብ ፓስፖርት ከም ዝሸጠሎም ገይሩ በዚ ድማ ልዕሊ $200 ሚልዮን ናብ ውልቂ ጅቡኡ ክእትዎ እንከሎ 1.8 ቢልዮን ናብ መንግስቲ ክኣቱ ዝነበሮ ገንዘብ ድማ ኣደናጊሩ ተባሂሉ እዚ ተግባር እዚ ነቲ ፕሬዚደንት ነበር ብኽድዓት ሃገር ከኽስሶ እንከሎ ንሕልፈት ማእሰርቲ ድማ ኣፍሪድዎ እንተኾነ ንሱ እቲ ፍርዳዊ መስርሕ ፍትሓዊ ይኮነን ንዕኡ ንምጥቃዕ ፖለቲካዊ ኣጀንዳ ኣለዎ ብምባል ነቲ ፍርዲ ነጺግዎ ቢዱና ዝበሃሉ ኣህዛብ ኣብ ሃገራት ወሽመጥ ዓረብ ዝቕመጡ እዮም ቢዱና ብቋንቋ ዓረብ ዘይብሉ ዘስምዕ ኮይኑ በዚ ሽም ዝጽውዑ ሓያሎ ኣህዛብ ኣብ ኩዌትን ኢማራት ዓረብን ብፍላይ ብኸፊል ድማ ኣብ ቀጠር ኢራቅ ኢራን ስዑድ ዓረብ ባሕሬንን ካልኦት ሃገራት ዓረብን ይርከቡ ብብዝሒ ኣብ ኩዌት ዝርከቡ ቢዱና መበቆሎም ይዕራብ ኣልሙታን ፊቕ ዝተባህለ ቀቢላ ኮይኖም ብመሰረት ሕጊ ዜግነት 1959 ዜጋታት ክኾኑ ነይርዎም ኣብ ካልእ ሃገራት ዝርከቡን ዝበዝሓ ሃገራት ዓረብ ካብ ብሪጣንያ ናጽነተን ክጎናጸፋን ከለዋ ዜግነት ኮስቱ እኳ እንተነበሮም ገለ እኹል ኣፍልጦ ስለ ዘይነበሮም ገለ ድማ ሸለልትነት ብዝኸተሎ ዜግነት ኣይሓዙን እዞም ኣህዛብ ኣብ እዋኑ ንዜግነት ኣይተመዝገብኩምን ብዝብል ምኽንያት ክሳብ ሎሚ ዜግነት ናይ ዝነብሩለን ዘይተዓደሎ ሃገር ዘይብሎም ኮይኖም ኣለዉ መንግስቲ ሕቡራት ኢማራት ዓረብ ድማ ኣብ ሃገሩ ዝርከቡ ኣብ ክንዲ ዜግነት ኢማራት መሃቦም ምስ ኮሞሮስ ብምስማዕ ሓያሎ ካብኦም ዜግነት ሃገር ከም ዝቕበሉ ገይሩ ካብ ወግዒ ዝተገልፈ ፓስፖርታት ንላዕሊ ብምሕታም ኢራን እትርከበን ኣብ ካልኦት ሓያሎ ሃገራት እውን ተሸይጡ እቲ ፓስፖርት ኣብ ሃገራት ወሽመጥ ዓረብ ናብ ዝርከቡ ገላዩ ኮይኖም ናብ ዝኸዱ ኣፍሪቃዊ መበቆል ዘለዎም ክሳብ ሎሚ ዜግነት ናብ ዘይተዋህቡ እውን ከም ዝሸየጥ ተገይሩ ካብ መሸጣ ፓስፖርትን ዜግነትን ዝተረኸበ ገንዘብ ኣብ ወፍሪ ሃገረ ኮሞሮስ ኣይወዓለን ሚልዮናት ኣብ ኢድ ነጋዶን ሰበስልጣንን ተሪፉ ከም ኢማራት ዓረብ ዝኣመሰላ ሃገራት ድማ ኣብቲ ብብልሽውና ዝተሓመሰ ስምዕ እጃመን ተጻዊተን ኢማራት ይኹን ቀጠርን ካልኦትን ንዜጋታትን ፓስፖርት ኣብ ክንዲ ዝዕድላ ኣርሒቆም ኣብ ዘይፈልጥዎ ናይ ዘይፈልጥዎ ሃገር ዜጋታት ገይረንኦም
ኮሞሮስ ኣብ ደቡባዊ ምብራቕ ኣፍሪቃ ኣብ ህንዳዊ ውቅያኖስ ብደሴታት ዝቖመት ንእሽቶ ሃገር ኣስታት 900,000 ህዝቢ ትውንን ሃገር እያ። ብሰለስተ ደሴታት ዝቖመት ሃገር ኮይና 97 ሚእታዊት ካብ ብዝሒ ህዝባ ብዓሌታት ባንቱ ማላጋስን ዓረብን ዝተሓነፈፀ እዩ። እታ ሃገር ካብ ነዊሕ ዓመታታት ሒዛ ምስ ዓረብ ነጋዶ ርክብ ዝነበራን ብባህልታት ኢዕራብ ዝተጸልወትን ኮይና ኣባል ዓረብ ሊግን ሕብረት ኣፍሪቃን እያ። ኮሞሮስ ካብ 1841 ክሳብ 1973 ን132 ዓመት ብፈረንሳ ተገዚኣ። ኣብቲ እዋን ነታ ሃገር ዘቆማ 4 ደሴታት ክነብራን ከለዋ ንናጽነትን ኣብ ዝተገብረ ረፈረንደም 3 ደሴታት እወን ናጽነት ከድምፃን ከለዋ ሞዮተ ዝተባህለት 4ይቲ ደሴት ድማ ምስ ፈረንሳ ክትጸንሕ ኣድሚጻ። በዚ መሰረት ኣብ 1975 እተን ኣብ ሞንጎ ማዳጋስካርን ሞዛምቢክን ዝርከባ 3 ደሴታት ሓንቲ ሃገር ኮሞሮስ ብምዃን ናጽነተን ክእውጃን ከለዋ ኣሕመድ ዓብደላ ዝተባህለ ፖለቲከኛ ድማ ቀዳማይ ፕሬዚደንት ኮይኑ እንተኾነ እቲ ፕሬዚደንት ወርሒ ከይገበረ ካብ ስልጣኑ ብወተሃደራዊ ሓይሊ ተዓልዩ። ንዕኡ ዝዓለወ ሰይድ መሐመድ ጃዕፈር እውን ኣብ ውሽጢ ሒደት ኣዋርሕ ብዓሊ ሶሂ ዝተባህለ ሚኒስተር ምክልኻል ካብ ስልጣን ተኣልዩ ድሕሪዚ እቲ ሃገር ኣይጠዓማን። ብዓሊ ሶሂ ን3 ዓመት ድሕሪ ኣብ ስልጣን ምጽናሕ ቦብ በናርድ ዝተባህለ ፈረንሳዊ ወተሃደር ነበር ብኣገልግሎት ጸጥታ ፈረንሳ ዝተላእከ ካብ ስልጣን ተኣልዩ ተታሒዙን ተቐቲሉን። ኣቐዲሙ ኣብ ስልጣን ዝነበረ ኣሕመድ ዓብደላ ድማ ዳግማይ ናብ ስልጣን ከም ዝድይብ ተገይሩ። ፕሬዚደንት ኣሕመድ ዓብደላ ብውልቀ መላኽነት ኣብ ትሕቲ እስላማዊ ሪፐብሊክ ክሳብ 1989 ኣብ ስልጣን ብምጽናሕ ንሱ እውን ብወተሃደራዊ በዓል ስልጣን ተቐቲሉ። ፈረንሳዊ ቦብ በናርድ ድማ ዕልዋታት ዝመርሕ ገባርን ሓዳገን ኮይኑ ድሕሪዚ ዝተፈላለዩ መራሕቲ ናብ ስልጣን ደይቦም። ኣብ 1997 ድማ ናድዊንን መዋሊንን ዝተባህላ ደሴታት ናጽነተን ኣዊጀን ናብ ግዝኣት ፈረንሳ ክምለሳ ሓቲተን። እንተኾነ ፈረንሳ ንሕቶተን ደሴታት ነጺጋቶ ነዚ ተኸቲሉ ኣዛላ ኣስማን ዝተባህለ ኮሎኔል ዕልዋ መንግስቲ ካይዱ። እዚ ኣብ ውሽጢ 20 ዓመት ንመበል 18 ግዜ ዝተኻየደ ዕልዋ ወይ ፈተነ ዕልዋ እዩ ነይሩ። ኮሎኔል ኣዛኒ ኦስማኒ ክሳብ 2006 ኣብ ስልጣን ክጸንሕ እንከሎ ኣብቲ ዓመት ኣብ ዝተገብረ ምርጫ እዚ ሕጂ መሸጣ ዜግነትን ፓስፖርትን ብምሻጥ ብኽድዓት ተኸሲሱ ንሕልፈት ተፈሪዱ ዘሎ ኣሕመድ ዓብደላ ሳምቢ ኣብ ስልጣን ደይቡ። ደሴታት ኮሞሮስ ንበጻሕቲ ብስሕብ ናይ ዓለም ቦታ ተደኪነን ክንሰን ብሰንኪ ብልሽውናን ጉድለት ዲሞክራስን ድኹም ምሕደራን ናብ ድኻ ሃገር ተቐይራ ፓስፖርትን ዜግነትን ከም ትሸይ ተጌራ። ሓያሎ ሃገራት ወፍርን ዝገብሩ ሰብ ጸጋ ዜጋታተን ክገብራ ዘፍቅዳ እኳ እንተኾና እዚ ብሕጋዊ መስርሕ ተኸቲሉ እዩ ዝግበር።